ቤተክርስትያን ክሰርሕ ኢሉ ምስ በለ ገንዘብ ኣይነበሮን፣ ኣብቶም ከቦት እዮም ዘገልግሉ ነይሮም። ብተፈላለየ ነገራት እናኸደኑ እዮም ዘገልግሉ ነይሮም። ሕጂ ግን ጎይታስ ቤት ክሰርሓሉ ይደሊ እሞ ቤተክርስትያን ክሰርሕ ኢና ምስ በለ ገንዘብ ክእክብ ስለ ዘለዎ ምስ ጀመረ ነዊሕቲ ምስክርነቱ ሕፅር ኣቢለ ክነረኩ ኣብ ኮርያ ሓማውቲ ንሰብኣይ ጓለን ምልኪ ኣለዎ፣ ይመልኮ እየን። ንዕዳኣ ከምኡ ዓይነት ኣሎ ኮይነን ከም ዝገበረለይ እንታይ ኣይለን ይገብሩለን እዮም። ስለዚ ሓንቲ ሰበይቲ ነይረን ጎይታ ዝተቐበላ ንሰብኣይ ጓለን ግን ኣብቲ ናይ መዘጋጃ ቤት ምልኪ ነይርዎ፣ መሬት ከውህብ ዘኽእል ሰብ እዩ ነይሩ፣ በዓል ስልጣን እዩ። ሕጂ ፓስተር ያንግቹ ፓስተር ናሲ ህንፃ ቤተክርስትያን ክሰርሕ ይደሊ ኣሎ እሞ ዘይትህብዎ ኢለኖ። ሕራይ ከህብዎ እየ ኢልወን። ከይዱ ናብ ፓስተር ያንግቹ፣ ፓስተር ያንግቹ ኢልዎ፣ ከም ሰሚዐ መፂአ እየ፣ ቤተክርስትያን ክሰርሕ ዘለኻ እሞ መሬት ከውህበካ፣ መሬት ከውህበካ ምስ በሎ መሬት እዩ ዝደሊ ዘሎ፣ ግን ሓደ ነገር መፂእዎ ከምኡ እናበለ ከሎስ መንፈስ ቅዱስ ግን ኖ በሎ ኢልዎ፣ ኣይቅበለካን እዩ በሎ ኢልዎ። ብጣዕሚ ዘገርም ነገር ኮይኑ ሓድሽ ነገር ሰሚዕዎ ዘይፈልጥ። ኣነ ጸሎተይ ቤት ከም ዝበልካኒ ቤትካ ክሰርሓልካ እሞ ግስገሳ ገይረ እሞ ከምዚ ዓይነት ዕድመ መፂኡንስ ብዙሕ ዓመት ክረኽቦ ዘይክእል መሬት ብጥርሑ ኮይኑ ዝወሃብ ዘሎ እንታይ ኮይኑ ዘይፍቀደለይ ኢሉ ሓድሽ ነገር ኮይንዎ። ኣብዚ ክብለኩም ከለኹ ኣብቲ ሓድሽ ነገር ፕሮሰስ ግዜ ከም ዘለዎ ነቲ ክፍፀም ዘሎ ክፍፀም። ሎሚ ሓደ ቃላት ካባይ ክሰብኩ ከለኹ ዝኸብኩም ገሊኡ ክፍፀም፣ ገሊኡ ከዓ ፕሮሰስ ኣለዎ ማለት እዩ። ሽዑ መንፈስ ኣምላኽ ክሰምዕ ኣለኒ፣ ናተይ ስጋይ ድዩስ ካበይ መፂኡ ድምፂ እዚ፣ ካበይ መፂኡ እዚ ሓሳብ እዚ ኢሉ ቁርተይ ተጋዲሉ መቸም መወዳእታ ግን ኖ ኢልዎ፣ ኣይቕበለካን ኢልዎ። ሰሚዑ እቲ ሰብኣይ ፓስተር ክዶ ምሽ መሬት ደሊ ክንዳኒ ኢሉ ንሓማት ነይሮ። እወ ኢላቶ። እሞ ንሱ እኮ ከም ዝበልክኒ ይኮነን። ኖ ኖ ኢሉኒ እዩ ምስ በላ ተገሪማ ስኢላ ሽዑ። እሱ ግን ፓስተር ያንግቹ ግን ስለዛ ጉዳይ እዚኣ ሰሚዐ ዘይፈልጥ ሓድሽ ነገር እሰምዕ ኣለኹ ኢሉ። ኣብ እዝነይሲ ፈጺመ ሰሚዐ ዘይፈልጥ ነገራት እዩ። ሓድሽ ነገር እዩ። ግን ንጎይታስ ክጽበዮ ኣለኒ ኢሉ ተጸብዩ ማለት እዩ። ካብኡ ምስ ተጸበየ ኣብ ሰሙና ግን ተመሊስዎ ሰብኣይ። ምናልባት እቲ መሬት ምስ ሃብክዎ ቅርጺ ምውጻእ ኣሎ፣ ንጂኦሜትራ ከድልዮ እዩ፣ ገንዘብ ከድልዮ እዩ። ገንዘብ እውን ስኢኑ ክኸውን ይኽእል እዩ። መስኣሊ ናይ መሰረት ኩሉ ነገራት ከኣሲ ንዑ ሓሲቡ ክኸውን ኣለዎ። ኖ ኖ ዝበለኒ ዓቕሚ ኣይኮነን ኢሉ እዩ ዝኸውን ኢሉ ኣብ ሰሙና ተመሊሱ ኩለን ከማልኣልካ እየ፣ ናይ ጂኦሜትራ፣ ናይ መሰረት፣ ናይ ኩሉ ነገርሲ ከውህበካሲ ትቕበለኒ ዲኻ እቲ መሬት ኢልዎ። ሕጂ መንፈስ ቅዱስ ዓው ኢልካ ህራይ በሎ ኢልዎ፣ ዓው ኢልካ ህራይ በሎ ኢልዎ። ዓው ኢሉ ህራይ ኢልዎ። ተቐቢልዎ። ዘገርም እዩ። ባዕሉ ዝመስከሮ እዩ ዝነግረኩም ዘሎ። ናይ ሓንቲ ሰሙን ምጽባይ እንታይ ኮይኑ? ን20 ዓመት ክእክቦ ዝኽእል ገንዘብ ክእክቦ ዝነበሮ ብሰሙን ተወዲእና። እቲ ሓድሽ ነገር እኮ ከነስተውዕሎ ይግባና፣ ከነስተውዕሎ ይግባና። ዲዘር ክንገብሮ ኣለና። ናይ ጎይታ ደቂ ኣይኮነን። ኩሉ ዝመጸ ሓድሽ ኣይኮነን። እቲ ዝመጸ ግን ሓድሽ ከነስተውዕል ግን ይግባና። እግዚኣብሔር ዝገብሮ ይፈልጥ እዩ ኣብ ስራሕ ይርከብ። ብሓንቲ ሰሙን ብትዕግስቲ ምጽባይ፣ ጎይታ ኣሚኑ ምጽባይ፣ እቲ ዝበለጸ ዝጸበቐ፣ ዓይኑ ርእይዎ ዘይፈልጥ፣ ብኣእዳዉ ዳህሲስዎ ዘይፈልጥ እዩ ዳህሲስዎ። ንዓይ እውን ኣጋጢሙኒ ኣሎ ኣብ ኣገልግሎተይ። ከምዚ ናይ ፓስተር ያን ዩች ዘሰንብድ ነገራት መንፈስ ቅዱስ ተዛረበኒ ግዜ ክዝክር ከለኹ ይግረም እየ። ሓደ ካብቲ ኩሉ ግዜ፣ ካብቲ ኩሎም ብዙሓት ተዛረበኒ፣ ዋላ ሰባት ኢደይ ከንብረሎም ከለኹ ኣብ ሓደ ቦታ፣ "ንምንታይ ኣልዒልካ እታ ኢድካ ኣብኣ ዝተቐምጣ ነበርካ? ምለሳ" ዝበለኒ ግዜ ኣሎ። እዚኣ መስኪረ ግን ናብ ስብከተይ ክኣቱ እየ። ምኽንያቱ ኣብቲ ምስክርነት ዘድልዮ ሰብ ኣሎ። ኣብ ምስክርነት ከኣ ክብሪ ኣምላኽ እዩ ዝግለጽ። ኣምላኽ ዝገበሮ ስለ ዝኾነ፣ ኣነ ስለ ዝገበርኩዎ፣ ንሕና ስለ ዝገበርና፣ ንዕኡ ንኽብሪ እዩ ዝገብሮ። ድሓረይ እዛ ሕጂ ዝምስክረኩም ምስክርነት ጽን ኢልኩም ሰሚዕኩም ኣብ ህይወትኩም እውን ኣፕላይ እንተ ደኣ ጌርኩማ፣ ንዘበናት ተዓጽዩኩም ዝነበረ፣ ንዘበናት ተኣሲሩ ዝነበረ ቁጻራት፣ ንዘበናት ዘሕምመኩም ዘበለ ሕማማት ከይተረፈ እዩ ዝለዓል። ጽን ኢልኩም ስምዑኒ። ሰሚዕኩም ኣትኩም ትኽእሉ ኢኹም ሕጂ። ሜይ 10፣ 2010 ኣብ ስታንቡል ኮንፈረንስ ነይሩ፣ ከምኡ ድማ መርዓ ነይሩ። ኩሉ ግዜ ከይድ ስለ ዝነበርኩ ኣብ ቱርኪ ስታንቡል እዩ። ኣብኡ ዝኸድኩሉ ግዜ ኣብቲ መርዓ ውሽጢ ሓደ ሱዳናዊ ምርኩስ ሒዙ መጺኡ፣ ኣብ ካርቱም እዩ ዝቕመጥ ነይሩ። ሰበይቱ ኢትዮጵያዊት እያ። ኣማናይ ኮይኑ፣ ስለዚ ስድርኡ ክቐትልዎ ስለ ዝደልዩ፣ ኣቦኡ ክቐትሎ ኢሉ መጺኡ ማኪና ኣብ ሱዳን ኣብ ካርቱም ገጭይዎ። ዓርኩ መይቱ፣ ንሱ ግን ኣይሞተን። እግሩ ተሰይራ። ዓርኩ ንሱ መይቱ። ሽዑ ሆስፒታል ኣትዩ፣ ሰበይቱ ኢትዮጵያዊት እያ፣ ክልተ ደቂ ነይሮሞ፣ ክቐትልዎ እዮም ኢሎም፣ ክቐትልዎ ስለ ዝደለዩ ክሓርድዎ እዮም። ንምንታይ ካብ እስልምና ናብ ክርስትና ኣቲኻ ኢሎም ክቐትልዎ ስለ ዝደለዩ፣ ክልቲኦም ምስ ስድራኦም ቆልዑት ሒዞም ተባሪሮም ተሰዲዶም ናብ ስታንቡል ናብ ቱርክ መጺኦም። ሽዑ ከገልግል ከለኹ ሪኣት እንታ ምሸት እቲኣ ብዙሓት ተፈዊሶም፣ ምሸት ነጊራቶም ሰብኣያ ኣይነበረን። ሽዑ ሓደ ፓስተር መጺኡ ካብ ስዊድን ብዙሓት ተፈዊሶም፣ ብዙሓት ካብ መስኪሮም። እንታይ ኮንኪ ዘይነገርክኒ? ጽባሕ እኮ ኣለዎም እቲ መርዓ፣ ኣብቲ መርዓ እኮ ክትሓቶ ትኽእል ኢኻ ኢለ። ሽዑ መጺኡ እቲ መርዓ ምሳሕ ምስ በልዓና፣ ፌስታ እዩ፣ ዝማሬ ኣሎ፣ ኩሉ ነገር ኣሎ። ጋሽ ኣብ መርዓ ስለ ዝኾነ ውራይ እዩ። ምጽእ ኢሉ ተኸፊለ ዘለኹ ፓስተር ጸልየለይ ኢሉ ምርኩስ ከዓ ሒዙ እዩ፣ ከምኡ እዩ። ኣብዚ መርዓ ኢለዮ፣ ኣብዚ ዳስ ኢለዮ፣ ኣብዚ ዳስ ኢሉኒ፣ እንታይ ክጽልየልካ ኢለዮ። እዛ እግረይ ተሰይራ እያ እሞ፣ እግረይ ጥዑይ ክኸውን ደልየ። ክርድኣኒ ይከኣለን፣ እንታይ እዩ ዝብል ዘሎ? ምርኩስ ሒዙ እዩ መጺኡ ዘሎ። ጫው ጫው ኢሉ ኣብቲ ዳስ ውሽጢ ብላ ክትብል ንደገ ንውጻእ እሞ ክሰምዓካ ኢለዮ፣ ወጺእና ኮፍ ኢልና። ክሰምዖ ጀሚረ። እሂ ኢለዮ፣ ኣነ ኣማናይ ክርስትያን እየ፣ ካብ እስልምና ናብ ክርስትና ምስ መጻኹ፣ ስድራይ ከቢሮም ክቐትሉኒ፣ ክንስደድ መጺና ኢሉ ነጊሩኒ፣ ሕጺረ ክነግረኩም ከለኹ ጥራሕ። ኦኬ፣ ኣነ ተሓጒሰ ሽዑ። ቅድሚ ሕጂ ካብ ሳልሳይ ደረጃ ማለት ዝወደቁ ሓውና መን ሽሙ፣ ደጎል ኣብ ኖርወይ ዘሎ፣ ኣብ ሱዳን ኣብ ካርቱም ከለና ጎይታ ፈዊስዎ ርእየ ኣለኹ እየ። ካልኦትን ፓራላይዝ ዝነበረ 1992 ዓመተ ምህረት ኣነ ኤርትራ ነጻነት ክኸውን ከሎ ደቂ ምሓሪ ሓንቲ መንእሰይ ኣብ ነበረት ክትኣቱ ከላ ተጋዳሊት ፈንጂ ሃሪማ ጥይት ዝኣተዋ ኩሉ ኣብ ሽወደን ምስ መጸት እቲ ጥያይታ ኩሉ ኣውጺኡ ኣብ ዊልቸር ትኸይድ ነበረት። ብእግራ ትኸይድ ሰለስተ ቆልዑት ወሊዳ ኣላ ኣብ ስቶክሆልም ሕጂ። እዚ ኩሉ ርእየ ኣለኹ እየ። እዚኣቶም እኮ ከፈወሰ ደኣ ንዓኻ ደኣኒ ማኪና ዝሰበረትካ እግርኻ ክፍውሰካ ኢለ ተሓጒሰ። በል ኮፍ በል ኢለ ኣርእየኒ ኢለዮ ክጽሊ ጀሚረ። ጎይታ ኣነ ይኣምን እየ ክፍውሰካ ኢለ። 200 ናትካ 100 ናተይ 100 እምነት ኣለኒ ኢለ ከንብረሉ ጀሚረ። ሽዑ ብእዝነይ ሰሚዐዮ ዘይፈልጥ፣ ሰሚዐዮ ዘይፈልጥ ሓድሽ ነገር ሰሚዐ። ሲራክ ካብ ምጽላይ ደው ኣብል፣ ኣይትጸልይ። ሰንቢደ። ሓደ ናይ ንጉስ ኣገልጋላይ ብዙሓት HIV ተፈወሱ፣ ካንሰር፣ ቱመር ዘለዎም፣ ኩሉ ግዜ ከም ሓኪም ናይ የሱስ ኮይኑ ይስምዓና ኣነ ክጽልየሎም ከለኹ። ስለ ዝፍወሱ። ምኽንያቱ ዝሓመመ ናብ ሓኪም ዶክተር እዩ ዝኸይድ፣ ምሽ? ዝሓመመ ናብ የሱስ ዝመጽእ። ስለዚ ንዓይ ከም ዶክተር ኮይኑ ይጥቀመለይ ጎይታ። ኢደይ የንብረሉ ይፍወሱ። ንዓይ ሓድሽ ነገር ኮይኑ፣ ሓድሽ ነገር ሰሚዐ ዘይፈልጥ። ግን ክጽሊ ጀሚረ ውሽጠይ፣ ጎይታ እንታይ ኢኻ ትደሊ? ካበይ መጺኡ እዚ ሓሳብ እዚ? ካበይ መጺኡ እዚ ድምጺ እዚ? እምበርከ ናትካ ድዩ? ምሽ ኩሎም ክፍወሱ ኢኻ ትደሊ? እዚኣ ናይ ሓዳሻ ነገር እዩ። ሽዑ ጎይታ ጀንትል ስለ ዝኾነ ሲራክ ኢሉ። እዚ ትሪኦ ዘለኻ ወደይ፣ ምስ በለ ሓንቲ ትሪኦ ዘለኻ ወደይ ኢሉ ነይሩ። ፈቃሪ ጎይታ። ሓንቲ ፈውሲ እዩ ዝደሊ ዘሎ፣ እግሩ ክፍወስ እዩ ዝደሊ ዘሎ እዩ። ኣብ ብዙሕ ቦታ ከዓ ከይደ ተጸልዩለይ ኣይተፈወስን ከኣ ኢሉኒ። ምንም ክፈወስ ኣይከኣልኩን። ብዛዕባ ፓስተር ክስቶ ሱዳን ከም ዝጸልየለይ፣ ከም ዝጸልየለይ ይነግረኒ። ኣብ ኩሉ ቦታ እዩ ዝኸይድ ክፍወስ ኢሉኒ። እግሩ ክጥዕስ እዩ ኣብ ኩሉ እዩ ዝኸይድ። በቲ ሓደ ነገር ብጣዕሚ ዘሐጉሰኒ። ካብ እስልምና ናብ ክርስትና መጺኡ ግን ጥዑይ እየ ነይረ፣ ሕጂ ከዓ ጥዑይ ክኾን ኣለኒ። እግሩ እያ ስዒራ ዘላ። ከመይ ዓይነት እምነት እዩ? ኣነ ወሲ ሕጉስኒ ንዓይ። እምነት ከም ዘለዎ እግዚኣብሔር ርኢ ኣሎ እዩ። ግን ሓደ ነገር ዘይተረድኦ ነገር ግን ጎይታ ፈልጥ ነይሩ። ኣነ ዘይፈልጦ። ኣብ ውሽጡ ዘሎ ጎይታ ፈልጥ ነይሩ። ኣነ ግን ኣይፈልጦን እየ። እንታይ ደኣ እዩ ዝናበ? እዚ ትሪኦ ዘለኻ ወደይሲ ፈውሲ እዩ ዝደሊ ዘሎ። ሎማዓንቲ ክፍውሶ እንተ ደኣ ኮይኑ ከምዚ በሎ እዩ። ነቦኡን ነዲኡን ንስድርኦም ብምሉኦም ተቐይሞም እዩ። ምሕረት ኣይገበረሎምን። ሎማዓንቲ ምሕረት እንተ ደኣ ገይሩሎም ክፍውሶ እዩ። ኣነ እፈልጥ እየ። ብዛዕባ ምሕረት ኩላና ንፈልጥ ኢና። ግን ስፔሻል ወይ ገይሩ ሓድሽ ነገር እዩ ነጊሩ። ፈውሲ ምንጪ ምሕረት እያ ኢሉኒ። እንተ ደኣ ምሕረት ገይሩ ሎም ክፍወስ እዩ። እዚኣ ስለ ዘይፈለጠ ናብቲ ሓደ፣ ናብቲ ሓደ፣ ናብቲ ሓደ እዩ ዝኸይድ ዘሎ። ሎሚ ግን ዓይኑ እናረኣየ፣ እዝኑ እናሰምዐ፣ ስጋ እንዳረኣኻ ክፍወስ እዩ። ሓዳሽ ነገር ይፈልጣ፣ ግን ሓዳሽ እዚኣ ደኣ እሞ ኩላና ንፈልጣ ኢና። ኣነ ሽዑ ሓድሽ ኣማናይ ክርስትያን እዩ ሓቲተዮ። ነቦኻስ ተፍቅሮ ዲኻ ኢለ ሓቲተዮ። ብእንግሊዝኛ ገይሩ "I hate him" ኢሉኒ። ከም ዘለታ ንስኹም እንታይ ትብሉ? ኣነ ከ እንታይ ምበልኩ ነይረ? ኢልና ምስ በልኩ፣ ኣይመስለንኩም ምስ በልኩ፣ ከምቲ ንሱ ዝበሎ በልና። ኣቦይ ሴሩኒ፣ ኣቦይ ካብ ዓደይ ኣባሪሩኒ ምስ ደቀይ ምስ ሰበይተይ፣ ስድራይ ጸሊኦምኒ ኢሉ ሕሕ እዩ ዝብል ነይሩ። ዓርከይ ቀቲልዎ እዩ ዝብል። ሓንቲ እያ ነይራ ፈኸሩ። ካብኡ ኣነ ከቢዳትኒ፣ ከመይ ገይረ ደኣ ከረድኦ እየ? ሓድሽ ኣማናይ እዩ ኢለ፣ ብቸም ጎይታ መንፈስ ቅዱስ ሓግዘኒ ኢለ፣ ስማዕኒ ኢለ፣ ንስኻ ኣማናይ ክርስትያን ኢኻ ኢለ፣ ክርስቶስ ዘለዎ ከኣ ኩሉ ነገር ክበጽሖ ግዲ ኢለ እየ። ብዙሕ ኣሎ። ጎይታ ግን ንዓና ንኩላና ምሕረት ገይሩልና እዩ፣ ንዓኻ ምሕረት ገይሩልካ እዩ። ሓንቲ ነገር ዝሓተካ ዘሎ ጎይታ፣ ሎማዓንቲ ክትፍወስ ዘለኻ፣ እንተ ደኣ ኣቦኻን ኣዴኻን ቤተሰብካ ምሕረት ጌርካ ክፍውሰካ እዩ። ኣይከኣለን ምሕረት ክገብር። ኣይፈለጦን፣ ኣይተረድኦን። ክርስትያን ኮይኑ በቃ ከም ድላይ ክነብር እዩ፣ ከምኡ ይመስሎ። ኣምናይ ክርስቶስ ግን ናይ ኣቦይ ናይ ኣደይ ግን ከም ዘሎ ሒዘ ክኸይድ እየ። ከም መዓልቲ ከም ክራባት ከም ተገይረ ዘሎ ሒዘ ክኸይድ እየ፣ ምሳይ ክቕየሞም እዩ። ግን ክርስትያን እዩ። ክርስቶስ ይኣምን ኣለኹ። ቃል ኣምላኽ የንብብ ኣለኹ፣ ይጽሊ ኣለኹ፣ ይዝምር ኣለኹ፣ የምልኾ ኣለኹ። መዋኢ ዕሽረ ይህብ ኣለኹ። ኩሉ ዝግበር ገብር ኣለኹ። ኮንፈረንስ መጽእ ኣለኹ፣ ከይድ ኣለኹ፣ የገልግል ኣለኹ፣ ይግልገል ኣለኹ ዝብል ሒዙ ማለት ክነብር ሓሳባት ከምቲ ኩላህና ክርስትያናት ንገብሮ ማለት እዩ። ሽዑ ደሓን ኣጆኻ፣ ሎማዓንቲ ክንጽሊ ኢና፣ ኣነ ክጽልየልካ እየ፣ መንፈስ ቅዱስ ክሕግዘካ እዩ፣ ንጸሊ ኢልና ክንጽሊ ጀሚርና። ሽዑ ክጽሊ ምስ ጀመረ፣ ኣጆኻ ምሕረት ግበር፣ ምሕረት ጌርካ ሎማዓንቲ ክትፍወስ ኢኻ እናበልኩ ክጽሊ ጀሚሩ፣ ክጽሊ ጀሚሩ፣ ብቋንቋኡ ብእንግሊዝኛ፣ ብእንግሊዝኛ ሽዑ ብእንግሊዝኛ ስለ ዝዛረብና ብእንግሊዝኛ ዝዛረብ ነይሩ። ሽዑ ሓደ ክጽሊ ጀመረ፣ ጎይታ ሓግዞ፣ እምነት እናወሰኹ ኣነ ምሕረት ክገብር በቃ እናጸለኹ መንፈስ ቅዱስ ሓጊዝዎ፣ ነቦኡ፣ ነዲኡ፣ ንኣሕዋቱ፣ ንቤተሰቡ ብምሉኦም ምሕረት ክገብረሎም ጀሚሩ። ክባርኮም ጀሚሩ። እቲ መርገም ዝረግሞ ነበረ፣ ናብ እንታይ መጺኡ? ሰናይ ቃል ከውጽኣሎም ጀሚሩ። ሽዑ ኣነ ተሓጒሰ። እዋ፣ በል ኢለ። ተሓጒሰ። በሊለ፣ ዶ በሊለ። ጎይታ ኣምነ ኣነ። ገብሮ ተዛሪቡኒ፣ ዝበልክዎ ክገብሮ ከለዉ ሰባት ክፈውስ ዝረኣኹ ምንም ጥርጥር ኣይነበረንን። ዶ በሊለ። ሕጂ ጎይታ ዝሓተተካ ጌርካ ስለ ዘለኻ፣ ጎይታ ከዓ ዝሓተትካ ይኽበካ እዩ። ወዲያ። ኣነ ከመይ ይዛረብ? ጎይታ ምሕረት ተገይሩ ክፍውሶ ኢለኒ፣ ሕጂ ከም ዝፍውሶ ኣሚን፣ ኣሚን እየ። እንደገና ኣርእየኒ እታ ዓጽማ ተሰባቢረ የለን። ከምዚ ኢሉ ነይሩ፣ ኣብዚኣ እያ። ኣብኡ ምስ ኣበለኒ፣ ኢደይ ኣንብር ከብለላ ከለኹ፣ ቃዕ ኢላ ተላጊባ ዓጽማ። ሽዑ እንታይ ኢለዮ? ጎይታ ፈዊሱካ እዩ ኢለዮ። እንታይ ዓይነት ፓስተር እዩ እዚ? ኣቦኻ ምሕረት ግበርለኒ። እንደገና ኣብዚ ይብለኒ። ኣነ ኮፍ ኢለ እዩ ዘለኹ። ሕጂ ኸኣ ተፈዊስካ ኣለኒ ኣሎ። ኣነ ኤሌክትሪክ ኣይተሰምዓንን። ኣይወደቅኩን። ምንም ነገር ተሰምዓኒ ነገር የለን። እንታይ ይብለኒ ኣሎ? ከምዚ ይጥምተኒ። ገሪሞ። ተረዲእና፣ በል፣ ጌርካ ዘይትፈልጥ ግበር፣ ኣነቓንቃ ኢለ። የሲ፣ ኣብታ ኮፍ ኢልዋ ዘሎ ኣነቓኒቕዋ። ጌርዋ ዘይፈልጥ ተሰሚዓቶ። ዋ፣ ሽዑ ዋላ ብቕጽበት ግዜ ክበኒ ይከኣለን ምሕሳብ። እንደገና ተሲኡ፣ ተሲኡ እኮ ኢሉኒ። ኣንተ ወይስ ተሲእኻ እንዲኻ መጺኻ ኢለዮ። ኖ፣ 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 ኖ ኢሉ ከምዚ ናይ ኩራ ናይ ሓጎስ ኣለዎ። ምሽ፣ ዝራብ፣ ኖ፣ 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 ምርኩስ እኮ ኢለ፣ ግዜ ምርኩስ ይወድቕ ኢሉኒ። ኣብዚ ሓደ ዝወድቕ፣ ምርኩስ እኮ የብለይን ይብለኒ ኣሎ። ሽዑ ከዛረበኒ ኣብቲ በረንዳ በቃ ክጎይ ጀሚሩ። ኤክሰርሳይዝ ክገብር ጀሚሩ፣ ክፍትና ጀሚሩ፣ ስኢንዋ። ኣብኡ ዝነበሩ ኩሎም በቃ ጋይሽ፣ ክንደይ እስላማት ነይሮም፣ ኤሽያውያን ነይሮም፣ ኣፍሪቃውያን ነይሮም፣ መንእሰያት። ኣነ ኣወዳት ክበኽዩ ምስ ረኣኹ ብጣዕሚ እየ ተገሪመ። መርዓ ኣዋልድ ምስ ርኢኻ ኣብዚ ብፍቕሪ ብሓጎስ ተመሊአን ዝበኽያ፣ ኣወዳት ግን ንዕኡ ምስ ረኣኹ፣ ክበኽዩ ምስ ረኣኹ ተገሪመ። ናይ ብሓቂ እየ ተገሪመ። ክገርመኩም ኣይክእልን እዩ። ዝገርም ነገር እዩ። ምሕረት እንተ ደኣ ጌርካ፣ ሎሚ ናይ ልብኻ ጽምኣት ክውስኽ ትረክብ ኢኻ። እግሩ ሓዊ ዘነይሩ፣ ዓቢታታ ነበረት ግን ቂምታ ነይራ። ሽዑ መቸም ከም ሰብ ኣነ ግን ሰበይቲ ኣላ ስለ ዝኾንታ፣ ዋ፣ እዚ ሰብሲ ብደቃይቅ ዝኣክል ሰባር ነይረ እግረይ፣ ሕጂ ኸኣ ጥዕየ ኸይድ ኣለኹ ዝብለንስ፣ በቲ መንፈስ ቅዱስ ተዛሪቡኒ እዩ። ይኹን እምበር ከረጋግጽ ከኣ ደልየ። ሰበይቱ ከምጽኣ ኣለዎ፣ ክሰምዓ ኣለኒ። ከምዚ ቲያትር ዝገብር ዘሎ ይስምዓኩም መስለኩም። ቅጽበታዊ ኮይኑ፣ ኮይኑ፣ ኮይኑ ቅጽበት ኮይኑ፣ ብሓንሳእ ኮይኑ፣ ብሓንሳእ ኮይኑ። ሰበይትኻ ጸውዓያ ኢለ፣ ንወዲ ጸውዒ፣ ኪድ ማማ ጸውዓያ ኢልዋ። ሕጂ እሳ ነጊራት ስለ ነበረት፣ ሰብ ብዙሕ ስለ ዝኾነ ክትወጽእ ኣይከኣለትን በቲ ማዕጾ። ንሳ እያ ሰበይተይ ይብለኒ ኣሎ። እንታይ ኾንካ ትብሎ? ሪኣቶ ደው ኢላ ምሳይ። ሕጂ በራርያ ኺድ፣ ምስ ረኣያቶ ክኸይድ፣ ምስ ረኣያቶ ምርኩስ ከይሓዘ፣ ከመይ ገይራ ደው ክትብል? ኡይ፣ ዕልልታን ጣቕዒትን ኣብዚ መሬት ኣንገርገረት፣ ኣንገርገረት፣ ንኣምላኽ ተመስገን። ካብኡ ዝለዓለ ቋንቋ የለን። ሽዑ ምስ ተሰብኩ ኩሉ ኣዕሊላትኒ፣ ኩሉ ነጊራትኒ። ኣብቲ ዳስ ውሽጢ ኣቲና ምስ መስከርና ክነግረኩም ኣይኮነን። እታ ቤት፣ እታ ዳስ ቃና ዘገሊላ ኮይና። ዝመርሖ ነበረ ፓስተር፣ ፓስተር ናይታ ቸርች እዩ ነይሩ፣ ናይታ ዘገልግሎም ማለት እዩ። ኢየሱስ ጎይታ እዩ። ካብዚ በታ ሓድሽ ነገር ምስማዕ ዝተፈጸመት ክነግረኩም ስለ ዘለኹ እዩ። ናይ ኣሚቹ ምስ ዘከረና መንፈስ ቅዱስ ሓድሽ ነገር ክመጽእ ከሎ ክንስንብድ የብልናን። ኣምላኽ ዝገብሮ ነገራት ኣሎ። ሽዑ ክፍጸም ይኽእል እዩ፣ ወይ ከኣ ኣብ ገዛና ምስ መጽእ ክፍጸም ይኽእል እዩ፣ ወይ ከኣ ድሕሪ ሰሙን ክፍጸም ይኽእል እዩ። ወይ ከኣ ሽዑ ከም ናተይ ሽዑ ብጣዕሚ ሰንቢደ እየ ከምኡ ዝበለኒ። ግን ካብኣ መዓልቲ ጀሚሩ ሓንቲ ነገር ነይሩኒ ጎይታ። ለካ ክርስትያናት ኮይኖም ኩሉ ዘይፍወስሲ ሓደ ካብቲ ከቢድ ጠንቂ ስለ ምሕረት ዘይገብሩ እዮም ኢሉ ነይሩኒ። ሎሚ ኣብዚ እንተ ኣለና ኮይንና ቅድሚ ናብ ስብከትና ምእታና መሓርቲ ምሕረት ክረኽቡ እዮም ብፁዓን እየ። ቃሉ ንፈልጥ ኢና። ናይ ፈውስኻ ምንጪ፣ ናይ ፈውስኺ ምንጪ ምሕረት ምግባር እዩ። ናተይ እኮ ከመይ ገይረ ምሕረት ክገብር ዝብል ብዙሕ ሰብ እዩ። ናተይ እዩ ዝብል ሰብ። እቲ ሓደ ኸኣ ናተይ፣ እቲ ሓደ ኸኣ ናተይ። ምሕረት ግን ድራርና ክኾን ኣለዎ። መሓርቲ ምሕረት ክረኽቡ እዮም ብፁዓን እዮም። ሆሴዕ 6:6 ከኣ እንታይ ኣሎ? ኣነ ምሕረት እየ ዝፈቱ፣ ካብ ዝሓርር መስዋእቲ ንዓይ ክትፈልጡኒ ይፈቱ። ኣገልግሎትኩም ኣይኮንኩን ዝደሊ፣ ምዝማር ድማ ኣይኮንኩን ዝደሊ። ካልእ ነገር ምግባር ድማ ኣይኮንኩን ዝደሊ። ንዓይ ክትፈልጡኒ። መስዋእቲ እዩ፣ ዝገብሮ መስዋእቲ ጽቡቕ እዩ። ንዓይ እንተፈሊጥኩም ግን ነቲ ጥቕኦም ዘሎ ሓውኹም ሓፍትኹም ምሕረት ክትገብሩ ኢኹም። ዳን እቲ ብጽእና ዝብል ፈውሲ ይባኹም። ናይ ገዛኹም ድዩ? ናይ ሓዳርኩም ድዩ? ናይ ደቅኹም ድዩ? ናይ ጥዕናኹም ድዩ? ኣብ ኩሉ እትውዎ። እዚ ሱዳናዊ እግሩ እዩ ተሰይሩ ነይሩ። ሓኪም ሕጊዝዎ እዩ፣ ምርኩስ ሂብዎ ነይሩ። ክንክን ይገብሩሉ ነይሮም። ካብኡ ንላዕሊ ዝገብር ጎይታ የሱስ ግን መጺኡ። ነታ ዓጽሚ ከይዳ ሕጂ ካብ ስታንቡል ናብ ኣሜሪካ ኣትዮም ጽቡቕ ይነብሩ ኣለዉ ሰሚዐ። ግን እግዚኣብሔር ክገብር ከሎ ተኣምራት ስእሊ ኣይኮነን። ንጽባሒቱ ዝኾነ ክነግረኩም እሞ ክውድእ እየ ምስክርነተይ። ንጽባሒቱ ዝኾነ ዓቢ ሚራክል ኮይኑ። ብናቱ እስላማይ እዩ። ኣብቲ ዓዲ እቶም እስላም ዘለዉ ዓረብ ስለ ዝኾኑ ክትምስክረሎም ኣይትኽእልን ኢኻ። እቶም ሓበሻ ይምስክርሎምን እዮም ብኻልእ መንገዲ ዘይኮይኑ። ኣብ ገዛኦም ምስ ከደ ግን እንታይ ኢላ ኣላ ምስ ምርኩስካ ደርቢኻ ቀይርካ ትኸይድ ኣለኻ? ትማሊ ኣነ ጎይታ የሱስ ፈዊሱኒ ኢልዎም ነቶም ዓረብ። እንታይ ኢኻ ትብል ኣለኻ ኢሎሞ። የሱስ፣ የሱስ ዝበሃል ፈዊሱኒ። ኣብ ቤተክርስትያን ከምዚ ዓይነት ሰብ ጸልየለይ ኢልዎም። እሞ ደቅና ዝሓመሙ ኣለዉ። ንሕና ዝሓመምና ኣለና። በጃኻ ንዓና ኸዓ ክትጽልየልና ሒዝካና ኪድ ኢሎም ናብቲ ቸርች ሒዝዎም መጹ። ሓደ ፓስተር ንዓረብኛ ዝሰብኽ ኣብኡ ስለ ዝነበረ ነቲ መርዓዊ ዝተመርዓወ ዓርኩ ብዓረብኛ ይሰብኽ፣ ኤሪትራዊ እዩ፣ ጽቡቕ ቋንቋ ዓረብ ዝኽእል። እንታይ ተደሊኹም ኢሎም፣ ኣብኡ ነቲ ፓስተር ትማሊ ዝጸለየለይ። ኦይ፣ እሱ ኣይሸወደን ዓዲ ተመሊሱ ድዩ ኢሎም፣ ከይደ ሽዑ ኣነ። እንታይ ደሊኹም ኢሎም፣ እዚኦም ኣነ ዝተፈወስኩ መስኪረሎም ክጽልየሎም መጺኦም። ኣነ ክጽልየልኩም ጸልዩሎም፣ ጎይታ ተቐቢሎም። ንጽባሒታ ናይ ዓረብኛ፣ ብዓረቢ ቋንቋ ኣብታ ቤተክርስትያን ተኸፊታ። ሕጂ ክንደይ ቤተክርስትያን ኣሎ? ቅድሚ 3 ዓመት 79 ቤተክርስትያናት ናይ ዓረብኛ ከም ዘለዋ ሰሚዕና። ሽዑ ቅድሚ ዓመትን ገለን ክኸውን ከ ምስ ሰበይተይ ከይድና ኣብ ስታንቡል ክንሓቶ ነቲ ፓስተር ሓቲትና ኩሉ። እዚ ቤተክርስትያን በታ ሓንቲ ወንጭፍ ናይቲ ሱዳናዊ ሲ 79 ሰሚዕና ዘለናስ ሓቂ ድዩ ኢልና ሓቲትናዮም። ሓቅነት ኣለዎ፣ ሓቅነት ከኣ የብሉን ኢሉኒ። እቲ ሓቂ ማለት እዩ፣ እቲ ሽዑ ዝኾነ ቸርቹ ተኸፊቱ 65 ብሓንሳእ ጠሚቑና ኢሉ። ናይ ዓረብኛ ነይሩ። ኣብ 2016 ግን ናይ ቱርክ መንግስቲ ዓጽዮም ኩሉ ቤተክርስትያን ኣብኡ ነበረ፣ ብዙሕ ቤተክርስትያን ምስ ኮነ። ካብኡ ግን ናይ ሶርያውያንን ናይ ኢራቅን ችግር ስለ ዝነበረ፣ ሶርያውያን ብምልዮናት ዝኣኽሉ እዮም ናብ ኤውሮጳ መጺኦም፣ ዝስግሩ እዮም። ቅድሚ 16 ማለት እዩ። ካብ ኢራቅ ብዙሕ ሰብ እዮም መጺኦም ዓረብ። ብዙሓት ክርስትያናት ጎይታ ተቐቢሎም፣ ኣብኡ ተቐቢሎም፣ ንዓዶም ከኣ ክርስትና ሒዞም ከይዶም። ኣብ ሲርያን ኣብ ኢራቅን ዘሎ ቤተክርስትያን፣ ቤተክርስትያን እንብሎ ሕጂ ኢሉ ሴል ግሩፕ ወይ ከኣ ሴል ግሩፕ ማለት ኣብ ገገዛ ናይ 20፣ 15፣ ሓሙሽተ፣ ሓሙሽተ ኮይኖም ሲ እዮም እምበሪ ንዑ እዮም ቤተክርስትያን ኢሎሞ። ሕጂ ግን እቲ ቤተክርስትያን እንኳን 79 ሲ ብቁጽሪ ክንበጽሖ ዘይንኽእል ቁጽሪ በጺሑ። ልዕሊ 200፣ ልዕሊ 200 ይኸውን እዩ። ኣይንፈልጦን ኢና። ኣብ ሲርያ ዘሎ ይንፈልጦን ኢና፣ ኣብ ኢራቅ ዘሎ ይንፈልጦን ኢና። ኣብ ቱርኪ ዘሎ ግን ልዕሊ ሚእትን ገለ መለን በጺሑ እዩ ዘሎ ኢሉ ነጊሩና ማለት እዩ። ክብሪ ንኣምላኽ እስኪ ንብል። እግዚኣብሔር ዝገብሮ ይፈልጥ እዩ። ሎሚ ንዓኻ ንዓኺ ክጥቀመልኪ ትኣት ኮይኑ፣ እዚ ቃል እዚ ሒዝክሞ ኪዱ። ሓንቲ ምሕረት ክትረኽቡ ኢኹም። ነቲ ምሳኻ ዘሎ፣ ምሳኺ ዘሎ ምሕረት ከይገበርኩ ንክርስቶስ የፍቅሮ ምባል ዕሾኽ። ነብስኻ ዕሾኽ። ንዓኻ ኢኻ ትዕሾ ዘለኻ። ካብዚ ዝበልጽ ስብከት የለን። እዚኣ ሰቢኸ ተወረድኩ ኢና ንሎማዓንቲ። መንፈስ ቅዱስ ግን ስለ ዝፈልጥ ንምንታይ ክምስክረልኩም ከም ዝደለየ እውን ኣነ ኣይፈለጥኩን፣ ኣይተዳለኹን። ግን ንሱ ይፈልጥ። ንዓኻ እዩ፣ ንዓኺ እዩ። ምሕረት ግበር እዩ። ምሕረት ግበር። ምሕረት ንግበር። ነገራትና ክጥዕም፣ ድቃስና ክጥዕም፣ ጥዕናና ክጥዕም። ስለ ሃገርና፣ ስለ ሰብኣይና፣ ሰበይትና፣ ስለ ኣቦና፣ ስለ ኣዴና፣ ስለ ሓማትና፣ ስለ ቤተሰብና ኩሉ፣ መዋስብትና ብምልኦም፣ ስለ ብስደት ዘለና ተዓመጽክን ኣሕዋት፣ ዝተዓመጽኩም ኣሕዋት ብዙሓት ከኣ ስለ ዘለኹም፣ ምሬት፣ ክትጽሊ ከለኻ ዘጎብጥ መንፈስ፣ ስርሐይ ዝገበሮ ምሕረት እንተ ደኣ ጌርካ ጸሎትካ ክሕደስ እዩ። ምሕረት እንተ ደኣ ጌርካ ጸሎትካ ክሕደስ እዩ። ክትጽሊ፣ ቃል ኣምላኽ ተንብብ፣ ዝበደለካ እዩ ዝመጻካ ጸላኢ። ኣብ ምሬት ዘእትወካ። ብዙሓት ክርስትያናት ኣጎቢጡ ዘሎ ስደት እሱ እዩ። ኣብ ስደት ዘጋጠመ እሱ እዩ። ሕጂ ደቂ ኣንስትዮ ኣብ ፈቐዶ ከይፈትዋ ዝወለዳ፣ እዚ ዝገበረ፣ ኣብ ፈቐዶ በረኻ ዝወልዳ ዘሎ ሕጂ። መስለኩም ዋላ ክርስትያናት ኮይነን ደስ ይብለን ዘለዋ፣ ብጣዕሚ ውሽጠን ጉዳይ እዩ። ምሕረት ግን መሳገረካ እዩ፣ ይረስዓካ እዩ። ንጸሊ። ጎይታ ጽላ ኣሎ በስኻ። ንምንታይ ክዛረብ ዝገበርካኒ? ሎሚ ግን ትፈውስ ነፍሲ ስለ ዘላ፣ ፈውስ ነፍሳት ስለ ዘሎ እሞ ተመስገን። ስለዚ ቃል እዚ ስለ ምሕረት። ኣቦይ ምሕረት ክገብሩ ዘይክእሉ ሕጂ ተዛሪብካ ኢኻ እሞ ናይ ፍጻሜኦም፣ ናይ ጅማሬኦምን ፍጻሜኦምን መግለጺ ስለ ዝሃብካ፣ መሪሕነት ስለ ዝሃብካ መስሓነካ። ንስኻ እሙን ኢኻ እሞ እግዚኣብሔር ኣቦይ። እስራኤላዊ እኮ ምሕረት ምስ ገበረ፣ እቲ ተሰይሩ ዝነበረ ሓኪም ክጽግኖ ዘይከኣለ ኢኻ ጸጊንካ እሞ፣ ንስኻ ካብ ሓኪም ንሓኪም ኢኻ እሞ ተመስገን። ኣምላኽ እዛ መዓልቲ እዚኣ፣ እንሆ እዚ ሳንቪከን መጺአ ከገልግል ዕድል ዝሃብካኒ ንስኻ ኢኻ እሞ፣ ሎሚ ናትካ ነገር ክስራሕ ስለ ዝኾነ፣ ዓይኒ ዘይረኣየቶ፣ እዝኒ ዝሰምዓቶ፣ ኣብ ልቢ ሰብ ዘይተሓስበ ሓድሽ ነገር ስለ ዘለካ፣ ብጌታ ብኢየሱስ ክርስቶስ ኣመስግን። ኣሜን፣ ኣሜን፣ ኣሜን። እግዚኣብሔር ይባረክ። ስብከተይ ኣይጀመርኩን ከም ዝበልኩ። ሕጂ ግን ስብከት እቲ ኣብ ጎይታ ኣቐሚጡለይ ዘሎ ልበይ ከካፍለኩም እየ። ኮፍ ንበል ኢና ኩላህና። ኢየሱስ ጎይታ እዩ። ሓወይ ጳውሎስ ኣይፋለጥንን እሞ፣ ምናልባት ዘይትፈልጡ ክትህልዉ ስለ ትኽእሉ ክፋለጠኩም ግቡእ ስለ ዝኾነ፣ ፓስተር ወይ ከዓ ኣፖስትል ሲራክ ሓረጎት፣ ሃዋርያ ሲራክ ሓረጎት እየ ዝበሃል፣ ኣብ ስቶክሆልም እየ ዝቕመጥ፣ ኣብ ቤት ሄስታ ቤተ ክርስቲያን እየ ዘገልግል ዝግልገለን። ስለዚ ምናልባት ዘይትፈልጡ ማለት እዩ። ከምዚ ምስ ምሕፅር ዝበለ። ኣሜን፣ ኣሜን። ስለዚ ጸሎት ክንጽሊ ኢና። መኩም ተሎ ሎማዓንቲ ክንጽሊ ኢና። ፈውሲ ስለ ዘገልግል፣ ትንቢታዊ ፈውስን ኩሉ ዘሎ እግዚኣብሔር ዝሃበና ቅብኣት ስለ ዘገልግል፣ ትማሊ ዝገበረ ሎሚ ከዓ ክገብር ኢየሱስ ጎይታ እዩ። ኣሜን። ቅድሞ ግን ነዚ ኮንፈረንስ እዚ ሓወይ ምስ ሓተተ ናብ ጎይታ ብዙሕ ግዜ ክሓቶ ቀንየ። እንታይ እየ ክብሎም ነዞም መንእሰያት፣ ነዞም ሓደሽቲ ወለዶ እንሆ ምንቕቓሕ ዘምጽእ ህዝቢ ኣምላኽ ወረስቲ ሲ እንታይ ክህቦም እየ ዝብል እየ ናብ ልበይ ብዙሕ ክመላለስ ቀንዩ። ግን ሎሚ ሓደ ቃል እየ ክህበኩም፣ ምሉእ ዘበንኩም ህይወትኩም ዝጠቕመኩም ናይ ፈውሲ ሚስጥር። ከምቲ ናይ ፈውሲ፣ ናይ ምሕረት ፈውሲ ሚስጥር ዝሃብኩም፣ ሕጂ ኸዓ ካልኣይቲ ብዛዕባ እምነት እቲ ትምህርቲ ግን ብዛዕባኡ ግን ከመይ ጌርና ኣክቲቬት ከም ንገብሮ ዝገልጽ እታ ኣርእስቲ ከምዚኣ ትመስል። እተዘርአ እዩ ዝበቁል እያ ትብል። እቲ ትዘርኦ እዩ ዝበቁል። እስኪ እቲ ዝዘርአ እዩ ዝበቁል እስኪ በሉ። እቲ ዝዘራእናዮ እዩ ዝበቁል። ክገልጸልኩም እየ ናይ ምዝራእ ፕሪንስፕል እንታይ ከም ምዃኑ። ዘይዘራእኻዮ ይበቁል እዩ። ስለዚ ብቐሊሉ ክርዳእና፣ ሓረስታይ ስርናይ ዘሪኡ ወይ ስገም ዘሪኡ ጣፍ ይጽበ ድዩ? ይጽበ ድዩ? ስርናይ ተዘሪኡ ስርናይ ይጽበ። እቲ ዝዘርኦ እዩ ዝበቁሎ። ኣሜን። ስለዚ so easy፣ ቀላል እያ። ዘይዘራእኻዮ ነገር ክመጽእ ኣይክእልን እዩ። ጎይታና የሱስ ክርስቶስ ብዛዕባ ዘርኢ ክዛረብ ከሎ ኣብ ሓደ ቦታ፣ ኣብ ሉቃስ ምዕራፍ 6 ክወስደኩም እየ። ብዛዕባ ዘርኢ ክዛረብ ከሎሲ ከምዚ ይብል። 43 ክጅምር እየ። ጽቡቕ ኦም ፍረ ዘፍሪ ወይስ ክፉእ ኦም ጽቡቕ ፍረ ዘፍሪ የልቦን። ኩሉ ኦም ካብ ፍሪኡ ይፍለጥ እዩ እሞ፣ ካብ እሾኽ በለስ ኣይረአን፣ ካብ ጨዓው ወይኒ ኣይቅንጠብን እዩ። ስለዚ ካብ እሾኽሲ እንታይ ኢሉ? በለስ ኣይርከብን እዩ። ካብ ጨዓው ከኣ እንታይ ይመጽእ? ወይኒ ኣይቅንጠብን እዩ። ተራ ወይኒ ተዘሪኻ ወይኒ ኢኻ ትቕንጥብ። በለስ ተዘሪኻ በለስ እዩ ዝበቁል፣ ካልእ ክበቁል ኣይክእልን እዩ እናበለ ይምህሮም። ሽዑ ቁጽሪ 45 ሎሚ መዓልቲ ንሪኣ ኣጸቢቕና ንኽእለላ ቃል እዚኣ እያ። ኣፍ ኢሉ ካብ ምልኣት ልቢ እዩ ዝዛረብ እሞ፣ እቲ ሕያዋይ ሰብ ካብቲ ጽቡቕ መዝገብ ጽቡቕ የውጽእ፣ ካብቲ ክፉእ መዝገብ ድማ ክፉእ፣ ካብቲ ክፉእ ድማ ካብቲ ክፉእ መዝገብ ክፉእ እዩ ዘውጽእ። እዚኣ እንተ ደኣ ሒዝኩምኒ ኩላ ክትሕዝዋ። ጎይታና የሱስ ክርስቶስ እንታይ ኢሉ? ኣፍሲ ካብ ምልኣት ልቢ እዩ ዝዛረብ። ብኻልእ ኣዘራርባ፣ እቲ ኣብ ውሽጥኻ ዘሎ እዩ ብኣንደበትካ ዝወጽእ፣ ብቓላት ዝግለጽ። መንቀሊኡ ግን ኢሉ ክዛረብ ከሎ፣ ክፉእ እንተ ደኣ መዝገብ ኮይኑ፣ ክፉእ ቃል እዩ ዝወጽእ። ጽቡቕ መዝገብ ኮይኑ ኸዓ ጽቡቕ እዩ ዝወጽእ። ስለዚ እቲ ዝዘራእኻዮ እዩ ዝበቁል። ኣየናይ እዩ እቲ ጽቡቕ፣ ኣየናይ እዩ እቲ ክፉእ? ሕጂ ክንሪኦ ኢና። ቅድሚኡ ግን ካብ ልብና እነውጽኦ ቃላት፣ እንዛረቦ ቃላት፣ ዘዝመጸ ስኢልና ኢና ነውጽኦ። ስኢልና ኢና ነውጽኦ ኣይኮነን። ኦኬ። ብቐሊል መንገዲ ከረዳእኩም። ንሓደ ሰብ ወይ ብግብሩ ድዩ ወይ ከዓ ሓደ ዝኾነ ነገራት ተንኮል ገይሩካ ሓደ ቃል ኢኻ ትጥቀም፣ ክትዛረቦ ብዛዕባኡ ክትገልጽ። እዚ ርጉም እዩ ዝብል ቃል ተውፅእ ኣለኻ። ርጉም ማለት ጨካን ክኸውን ይኽእል እዩ፣ ሕሱም ነገር ዝገብር ክኸውን እዩ። በቃ ደስ ዘይብል ነገራት ወይ ከዓ ዝተረገመ ክኸውን ኣለዎ። ሰይጣን ርጉም ስለ ዝኾነ ርጉም ነገር እዩ ዝገብር፣ ዝተረገመ ስለ ዝኾነ። ስለዚ እታ ቃል ርጉም ትብል እንታይ እያ? ቃል እያ። ካብ ምንታይ ወፂኣ? ብኣፍ እያ ትወፅእ ዘላ፣ ካብ ልቢ እያ ትወፅእ ዘላ። ኣይኮነትን ድዩ? እቲ ሰብ ርጉም ምዃኑ ስለ ዝኣመንካ ኢኻ ርጉም ኢልካ ተውፅኣሉ ዘለኻ። ብኻልእ ቅልል ዝበለ፣ እቲ ንኣምኖ እዩ ካብ ልብና ናብ ደገ ዝወፅእ። እንታይ? እቲ ንኣምኖ ቃል፣ እቲ ንኣምኖ ሓሳብ እዩ ዝወፅእ። ስለዚ ኩሉ ዝርርብና፣ ኩሉ እንገብሮ ዘበለ ኩሉ እምነት መንቀሊ ኣለዎ። እቲ ሰነፍ ብስንፍንኡ ቄና ዝኾነ፣ ክፉእ ዝኾነ እንተ ደኣ ኣውፂኡ፣ እቲ ዘርኦ ኢየሱስ ይለቕሞ ማለት እዩ። ናይ ዓወት ቃል እንድሕር ኣውፂኡ ኮይኑ ብእምነት ከዓ እቲ ቃል ዝበሎ እዩ ዝኸውን። ናይ ዓወት ቃል ስለ ዝኾነ ኣምላኽ እዩ ዝሕዞ። ናይ ምዝራእን ናይ ምዕጻድን ፕሪንስፕል ክምህሮም ከሎ ጎይታ የሱስ ከምኡ ገይሩ እዩ ተዛሪቡ። ሃዋርያ ጳውሎስ ንሰብ ገላትያ ክዛረቦም ከሎ ምዕራፍ 6 ፕሪንስፕል ናይ ምዝራእን ምዕጻድን ኣብኡ ኢና ንረኽቦ። ግብረ ሃዋርያት፣ ገላትያ ማለት እዩ። ገላትያ ምዕራፍ 6 ከምዚ ይብል፣ ቁጽሪ 7፣ ሰብ ነቲ ዝዘርኦ ንዕኡ ኸኣ ክዓጽድ እዩ እሞ፣ ኣይትጠብሩ፣ ኣምላኽ ኣይዕሾን እዩ። እንታይ ትብል እታ ቃል? ሰብ ነቲ ዝዘርኦ እዩ ዝዓጽድ። ጎይታና የሱስ ክርስቶስ ከምኡ ገይሩ ምሂሮም ናይ ምዝራእ ናይ ምዕጻድን። ኣብዚ ሃዋርያ ጳውሎስ ከኣ ሰብ እቲ ዝዘርኦ እዩ ዝነብረሉ። እቲ ንዘርኦ ኢና እንነብረሉ። እዚ ሎሚ መዓልቲ እንነብሮ ዘለና ህይወት ናብራ፣ እቲ ከይተረድኣና ትማሊ ዝዘራእናዮ ናይ ስንፍና ኮይኑ ንሱ ንነብሮ ኣለና። ናይ ዓወት ቃል ኣውፂና ከዓ ጌርና ንሱ ኢና ንነብሮ ዘለና። ክልተ ገፅ እዩ ዘለዎ ማለት እዩ። እቲ ብእምነት እንገብሮ ዘበለ እዩ ዝሰደድ። ብኣንደበት ዝወፅእ ዘበለ ኩሉ ብእምነት እዩ። ካብ እምነት ተበጊስና ኢና ርጉም፣ ሕሱም፣ ብሩኽ፣ ጥዑም፣ ንፉዕ፣ ጅግና፣ ንስኻ ከምዚ ትበሃል ኢልና ንወፅኦ። እቲ ንኣምኖ ቃል እዩ ዝወፅእ ብኣንደበትና። ብኻልእ ነገር ክወፅእ ኣይክእልን እዩ። ሃዋርያ ጳውሎስ ከረጋግጽ ኢሉ ነዚ ብዛዕባ እቲ እምነት ኣብዚ ቃል ዘሎ መታን ክርድኣና ኢሉ ንሰብ ሮሜ እንታይ ይብሎ ምስለኩም? ምዕራፍ 10 ቁጽሪ 8 ሲ ዝገርም እዩ። እንታይ ይብል? ምዕራፍ 10 ቁጽሪ 8 ዘላ ከምዚ ትብል። እንታይ ደኣ እዩ፣ እንታይ ደኣ ይብል እቲ ቃል? እዚ ቃል እዚ፣ እዚ ቃል መጽሓፍ እንታይ ደኣ ዝብል ቃል? ኣብ ኣፍካን ኣብ ጥቓኻን እዩ። እዚ ማለት እዩ፣ እቲ ንሕና እንሰብኮ ቃል እምነት እዩ። እንታይ እዩ? እዚ ንሕና ንሰብኮ ዘለና ቃል እምነት እዩ። ኣበይ ኣሎ ኢሉ? ኣብ ጥቓኻ፣ ኣብ ኣፍካን ኣብ ልብኻን እዩ ዘሎ። እዚ ናይ እምነት ቃል እዚ ንሰብኮ ዘለና ቃል ኣብ ኣፍካን ኣብ ልብኻን ኣብ ጥቓኻ እዩ። እዚ ቃል፣ ብዛዕባ እዚ ቃል ይዛረብ ዘሎ። እግዚኣብሔር ሰማይን ምድርን ፈጠረ ክብል ዘፍጥረት ምዕራፍ 1 ብቃል እዩ ፈጢሩ። ቃል ምስ በለ ይኹን ይኸውን ነይሩ። ብርሃን ኩን፣ ፀሓይ ኩን፣ መዓልቲ ኩን፣ ካልኣይቲ መዓልቲ ከምዚ እናበለ ብቃል እዩ ፈጢሩ። ንሕና ኸዓ መልክዕ እግዚኣብሔር ስለ ቃል ይህበና ሓይሊ። ኣብ ቃል ዘሎ ሓይሊ ክንረኽቦ ኣይክእልን። እዚ ሎሚ ጽን ዝብሎ ዘለኹ ጽን ኢልኩም እንተ ደኣ ሒዝኩሞ፣ ምሉእ ዘመን ህይወትኩም ክጠቕመኩም እዩ። ኣብ ኩሉ ኩርናዓት። ስለዚ እቲ ንሕና እንሰብኮ ቃል እምነት እዩ። ኣብ ኣፍካን ኣብ ልብኻ ጥቓኻ እዩ ዘሎ እዩ። ስለዚ ሰብ ልቡ ኣሚኑ ይጸድቕ፣ ብኣሙ ክርስቶስ ምዃኑ ካብ ኣሚኑ ኸዓ ይድሕን። ኣሕዋተይ፣ ካብ ኣንደበትና ዝወፅእ ሞትን ህይወትን እዩ ዝብል ኣብ ምሳሌ ክፅሕፍ ከሎ፣ 18፣ ምሳሌ 22 እንታይ ይብል? ሞትን ህይወትን ኣብ ልሳን፣ ኣብ መልሓስካ እዩ ማለት እዩ። እቲ እዩ፣ እቲ ዘፍቅራ ኸዓ ፍሪኣ ክበልዕ እዩ። እቲ ኣንደበቱ ዝሕሉ ግን ከንቱነት ዘይዛረብ ግን ፍሪኣ ክበልዓ እዩ። ኣብዛ ኣፍካሲ፣ ኣብ መልሓስካሲ ሞትን ህይወትን ኣሎ። እቲ ብእምነት እነውፅኦ ቃል እምነት ህይወት ዝህብ ክኾን ኣለዎ፣ እንተዘይኮይኑ ግን ሞት የምፅእ ማለት እዩ። ነዚ እዩ ሰሎሞን ምዕራፍ 4 ቁፅሪ ካብ 20 ክሳብ 24 ክዛረብ ከሎ፣ ወደየ ንቓላተይ ኣድህብ፣ እዝንኻ እውን ጽን በለን ዝበለ፣ መወዳእታ 24 ዘላ እንታይ በሲ? እዚ ቃል እዚ ንሕንብርትኻ ፈውሲ እዩ ይብል። ሕጂ ግን ልዕሊ ኩሉ ግን፣ ልዕሊ ኩሉ ግን ንልብኻ ሓልዎ ይብል። ንልብኻ ሓልዎ። ምኽንያቱ መንቀሊ ኩሉ ካብ ልቢ እዩ፣ ካብ ልብኻ እዩ ዝወፅእ። ልቢ እዛ ናይ ስጋ ደም ትር ትር ኣይኮንኩን ዝዛረብ ዘለኹ። እቲ እግዚኣብሔር መንፈሱ ኣባና ዘሕድረና ልቢ እዩ ዝዛረብ ዘለኹ። ናይ ስጋ ልቢ እሞ ተመይታ መይታ እኮ እያ ይብለና። ተደኺማ ደኺማ ማለት እዩ። ተዘይኮይኑ ዓቢ ልቢ ዘለዎ ሰብ ናተይ ኢድ ክንዲኣ፣ ክንዲዛ ኢድ ኣይትኸውን እታ ልበይ። ገዚፍ ዝኾነ ከዓ ክንዲ ስኒ ኢዱ ክንዲኣ ትኸውን እዩ፣ እቲ ብሳይንስ ክንሪኦ ከለና። ዓቢ ዘሎ ልቢ ከዓ ዓቢ ለባም ማለት ኣይኮነን። እሱ ይኮነ ዘረባ። ጎይታ ዝሓደረልና። ስለዚ ልዕሊ ኩሉ ከዓ ንልብኻ ሓልዎ፣ ተጠንቀቕ። እቲ ዝወፅእ ቃል ካብ ኣንደበትካ ጽቡቕ መዝገብ ክኸውን ኣለዎ። ጎይታ ኢየሱስ ነጊርዎም እዩ። እቲ ካብቲ ጽቡቕ መዝገብ ጽቡቕ ቃል ትወጽእ። ካብቲ ክፉእ መዝገብ ከኣ፣ ካብቲ ክፉእ ዝኾነ ልቢ ከኣ ክፉእ ቃል ትወጽእ።